ክነግረኪ ደልየ መሲልኪ ራሕማ ሓፍተይ። ሕራይ። ዘውዲ ተደይ ከሲሳ ብሃበሎም ክኸሰኒ ይደልን እዩ። ዳግማይ ኣብ ክሲ ክኣቱ ንኽብረይ እውን ጽቡቕ ኣይኮነን። ሓቅኻ እንዲኻ እሞ ወደይ። እዚ ዓድና ብኻልእ እናፈለጠካስ፣ ሕጂ ድማ ግበሮ ኣይትግበሮ ከምዚ ገይሩ ተባሂልካ ክትክሰስሲ ጽቡቕ ኣይኮነን። ሕጂ ዘስግኦ ዘሎ ዝፈጸሞ ተግባር ምስ ክብሩ ዘይከይድ ምዃኑ እዩ። ኣቐዲምካዮ ምጥቃዕ ነይሩ እምበሪ። ሕጂ ጥራይ ከይሰምዑ ንጠንቀቕ ባባ። በቃ ኣኺሉና፣ ኮለል ክንብል ዲና ተዓጢቕና? ሕጂ ኸኣ ኣብ ቤት ፍርዲ ደቀምሓረ ክንመላለስ ዲና? ኣንታ ባባ፣ ጆርጆ ምንታይ ደይገበረ ኢኻ ደሊኻዮ? ክገብሮ ዝኽእል ደኣ መሊኡ፣ ኣበይ ደኣ ተገይሩ እምበሪ። ዝኾነ ኮይኑ፣ ብሃበሎም ንዓና ንምጽላም እዩ ተዓጢቑ ዘሎ። እንታይ ኢኺ ስቕ ትብሊ? ምሳኺ እንድየ ዝዛረብ ዘለኹ። ዋእ፣ ኢሂ! እንታይ ገርኪ ብዛዕባ እቲ ትማሊ ዝበልኩኺ? ዝሓሰብክዎ የብለይን። እንታይ ማለት እዩ ዝሓሰብክዎ የብለይን ማለትከ? ምስ ነብሰይን ወደይን ኣተኣሳሲረ ብቐሊሉ ክውስን ኣይክእልን እየ። ኣንታ፣ ኣንታ ተጠሊዐ ዶ እውይ ክብል? ኣንቲ እምበር ዶ ይርድኣኪ ኣሎ እዩ? ክብርና ኮይና ንቕንጠጥ ዘለና ዝርድኣኪ እንተልዩ፣ እቲ ቆልዓ። ኣታ ሰብኣይ! ዋይ፣ ዋይ ወደይ፣ ዋይ ነጋሲ ወደይ! ዋይ ነጋሲ ወደይ! ኣታ ነጋሲ ወደይ ኢኻ! ነጋሲ! ኣቲ ተሃብቶም መሲሉኒ ነጋሲ ሃሪመዮ። ወይ ወደይ! ወይ ወደይ! ወይ ወደይ! ወይ ነጋሲ ወደይ! ሃብቶም እንዲ መሲሉኒ። ወይ፣ ወይ! ኣታ እንታይ እንዳ ኣታ? ኣረ፣ ኣረ፣ ዋ፣ ነጋሲ! ነጋሲ! ኣታ ወይ፣ ወይ ነጋሲ ወደይ! ነጋሲ ወደይ! ኣሚርካ ሃይሃዊኻ! ኣታ ሲነማ፣ ሲነማ! ነጋሲ ወደይ! ኣሚርካ ሃይሃዊኻ! ነጋሲ ወደይ ብማርያም! እንታይ ሕማቕ ኮይኑ እዩ እሞ ክሳብ ክንድዚ ዘሸቑረኩም? ዘይሓልዮት እዩ ዘዛርቦ ዘሎ። ሓዉ፣ ወዲ እንኡ ኮይኑ ብስም ሽርክነት ኣብ ክሳራ ከይወድቕ ኢሉ እንዳኣሉ። መኣስ ካልእ ኮይኑ? እሞ ኣብዚ ሕጂ እዋን ጆርጆ ብኸምኡ ርድኦ ዶ? ምስ ጆርጆ ዶ ተዛሪቡ እዩ? ምሳኹም ዶ ኣይኮነን? ጽባሕ ድማ ምስኡ እዛረብ። ሃላይ ዶ ኮይኑ እቲ ወደይ? ምሳይ ዘዛረብሲ እንታይ ነይርዎ ድዩ? ነዚ ዘረባ እዚ ሰሚዕኻ ትም ካብ ምባል ሓሊፍና፣ ኣነስ ታይ ዶ ክገብር እየ? ኣንቱም ንሱ እቲ ሓሳቡ እዩ ዝተዛረበ። ወዮ ደኣ ኣብ ከብዱ ቀሚጥዎ ኮይኑ እዩ እምበር፣ በካይዳ ሓዉ እኮ ሕጉስ ኣይኮነን ዝወደይ። እንታይ ገደሶ ጉዳዩ ዘይገብር? እታ እንዳ ዕምባባ ድያ ተሰክፎ ዘላ? ንሳ ዘይተገደፈትሉ እዩ ፈሊጠዮ ኣለኹ። ኣንቱም ኩሎም ደቅና እንድዮም። ከም ይስሃቅን ርብቃን ኣብ ደቅና ኣድልዎ ክንገብር ማዕጾ ኣይትኽፈቱሎም። ዝስቆረኩም እንተሃልዩ እኮ ሰገን ሓዳርና ንፍለ እንዳበለት እያ ድቃስ ከሊኣቶ ዘላ ዝወደይ። ኩለን ድየን ከምኡ ዝገብራ? ኣይ ዓመት ክልተ ዓመት ታይ ወሪድዋ? ወድና ንዕ ተመርዕያ ጓልና ምዃና ከም ስድራኣ ዘይትርእየና ምኽንያትሲ እንታይ እዩ? ሕጂ ኸኣ ንሳ ለኪማቶ ክብሉኒ ድዮም? እወ፣ ኣነ ዘይሓልፈኒ። እዋ፣ እንታይ ኮይነ ከምኡ ክብሉኺ? ባዕሉ ዝገበሮ ዘይኮነ። ደሓር ከኣ እንድዒ ሕጊ ዝብሎ እምበር ብሽማግለታት እኮ ተወዲኡ እዩ። ሓቂ ዶ ትብሎ ኢኻ? ምሳይ ሓዳር ከይገብር ኢሎም ዝገብርዎ ዘለዉ ክፋእ ደኣ ከይከውን? ኣበይ ኣለኺ? ሓቂ። ከመይ ሓቂ ተጻጸ? እታ ርግምቲ ዘውዲ ዳግማይ ክትምለስ ኢላ ትገብሮ ዘላ ሜላ እዩ ዝኸውን። ብፍላይ ካልእ ጓል ሒዙ ምስ ሰምዐ ቅርጽ ከም ትብል ፍሉጥ እዩ። እሞ እቲ ኣቶ ባህበሎም ዶ ኸውን ነዛ ነገር ዝፈሓሕራ ዘሎ? እንድዒ ወደይ፣ ጆርጆ መቸም ጽቡቕ መመኽነይታ ረኺቡሉ። ብቐደሙ እኮ ምሳይ ሓዳር ክገብር ኣይደልን እዩ ነይሩ። እሞ እንታይ ክኸውን እንዳደሎ? እንታይ እሞ ፈሊጠሉ? እዚኣ ትመስል ጽብቕቲ ቆልዓ ወሊዱ ደኣ ጥውይውይ ዶ ምበለ እዩ። እንታይ ግዲ ክቶም ስድሩ እዮም። ብፍላይ እታ ኣዲኡ ነብሪ እኮ እያ። ደሓን ጓል ወሊዳ ኣላ እንዶ። ኣብ ጓል ትገብሮ ሕማቕ ጽቡቕ እንተኾይኑ ንግዜ ንጽበ። ሊሊ፣ ከምኡ ኣይትበሊ። ሓደ መዓልቲ እኮ ሓማት ክትከውን ትኽእል እያ። ትኹን። ሓቂ እኮ ሓቂ እዩ ጻጸ ሓወይ። ደሓን እቲ ዝመጽእ ክመጽእ እዩ። ኣይድንጉን እዩ ኸኣ እዚ ዝብል መጽሓፍ ቅዱስ። ንኹሉ ቀስ ኢልና ክንርእዮ ኢና። ከምኡ ጥራይ ንበል። ንስኺ ኸኣ ትርር በሊ። ዋ፣ ብቐደመይ ተራሪ ሓፍትኻ። ኣምላኽ ውላድ ከሊእኒ ነይሩ ተዝኸውን እንታይ ዶ ምበልኩ እየ? ሕጂ ክልተ ዘረባ ይዛረብኒ ጻጸ ሓወይ። ኣቲ ሊሊ፣ እንታይ ኮይኑ እዩ እሞ ከልኣኪ? ንጓል ኣንስተይቲ ዝተዋህበ ጸጋ ዶ ኣይኮነን? ኣታ ዓሻ፣ እቲ ዕድመ ኸተሓወይ ዕድል ገይረ እምበር፣ ዕድመይ እኮ ስደት በሊዕዎ እዩ። ኣምላኽ ግን ብኹሉ ይወጽዓኒ። ደሓር ከኣ ክትፈልጥ፣ ውላድ ሃበኒ እምበር፣ ሰብኣይ ሃበኒ ኢለ ጸልየ ኣይፈልጥን እየ። ወይለ! እሞ ንስኺ ደኣ ባዕልኺ እንዲኺ ዝወረዶ ጆርጆ። ዋ፣ ኣምላኽ እኮ ዝለመንካ እዩ ድበካ። ሰብኣይ እንተ ረኺብካዮ ሶልማይ፣ እንተ ስኢንካዮ ኸኣ ኮኾብ ሰማይ ድየን ዝብላ ኣንስቲ። ምእንቲ ኩስቶ ኢልካ ኸኣ ይልመን እዩ። ሕጂሲ ሰብኣይ እንተ ደሊኽንስ ምእንቲ ፍቕሪ ኢልክን ዲኽን ትልምና ማለት ድዩ? ኣታ ትላገጽ እባ። ደሓር ከኣ ፈጣሪ ደንጓይ ምዃኑ እባ ኣይትዘንግዕ። ሞታ ጸሎት ካብ ሕጂ ክንጅምራ። ማለትሲ ከምዚ እንድሕር ትብልዮ ዘለኺ እንድሕር ድድንጉ ኮይኑስ ንዓኺ ክሰምዓክስ ኣብ ቴስዓታት እዩ። ከምዚ ክኸውን ኣይክእልን ማለት ሰይቲ ብርሃም ሳራስ ኣይኮንክን ንስኺ። ኣታ ስዲ፣ ዋ፣ ባዕለይ መዋረዲ ከዓልለካ ኣነ። ዋ። እንዴ፣ እንዴ፣ ጻወት እየ ዘለኹ። ንጆርጆ እንተ ብጸሎት፣ እንተ ብማይ ድጋ ኣብዛ ኢድና ክነእትዎ ኢና። እዚኣ ተደይገርና ኣይተወለድና። ወዲ ሓላላት እንዲኻ ታጻጽሓ ወይ? ኣፍካ ሰዓረለይ ጥራይ። ዋይ፣ ዛዛ፣ ዝብሎ ዘይብልካ። ዋይ፣ ኣታ እንታይ ዓይነት ቁሪ ደኣ እዩ መፂኡ? ሃብትሽ፣ እዛ ንግስቲ ክንደይ ትረስሕ? ንዕባ ዘረባ ክምልስሉ? ጽሪት እያ ዲኻ ክትብለኒ? እንታይ ኣቶ ጥላ ደልያ? ዋይ፣ ናይ ስጋ ደኣ ኮይናትካ እምበር ጽሪትስ ኣይኮነትን። ከምዘን ንኣሽቱ ደቂ ግዜ እኳ ደይኮነት? ነገሰ ዘይኮንኪ ንዓይ ኢኺ ትጸርፍኒ ዘለኺ። ንዓኻ ከም ዘይጸርፈካ እሞ ጽቡቕ ጌርካ ትፈልጥ ኢኻ። ወረ ከመይ ኢልካ ምስኣ ከም ትኸይድ እውን ይገርመኒ እዩ። ዕሽው ዝበለት እያ ምሽ ሃብቶም? እዋእ፣ ዘውዲ! ሓቀይ እየ። ከምኡ እንተዘይትኸውን ዶ ከም ዝተመርዓወትካ ኣበይ ኣትዩ ምስ መን ተራእዩ እንዳበለት ክትሓተልካ ምወዓለት? ኣበይ ሓታትለይ እስከ? ብልብኻ ዲኻ? ዓዲ ምሉእ ዝፈልጦ ሓቅስ ጓና ኮይንካ ትሓተኒ ኣለኻ? ወረ ዘረባኣ ከኣ ገድድ። ናባኺ ገጹ ከም ዘይቅልቀል ክገብሮ እየ እኳ ኢላትኒ። መዓስ እያ ከምኡ ትብለኪ? ናብዛ ክትሓተልካ ምስ መጸት። ኣቲ ወደይ። ክነግረካ እንዶ ሃብቶም። ብጥርሑ ዶ ስርሓካ ኣለኹ እየ። ትኽፈል ኢኻ መስለኒ። ዘውዲ፣ እዛ ዘረባ ብዙሕ ግዜ ክትደጋግምያ ሰሚዐኪ ኣለኹ። ነዞም ቁሩብ ቁራዊ እሞ ሽርክት እንድያ ክፍሊት ሓሲብክያ? እዋእ፣ ክንደይ ደኣ ክበካ ደሊኻ? ማዕረ ትሰርሖን ዓቕመይን እኸፍለካ ኣለኹ። ብጥርሑ ከም ዘስርሓካ ትነግራ ተኾይንካ ደኣ ሓቃ እንድዩ። ስምዕኒ፣ ብዛዕባኺ ይኹን ብዛዕባ እዚ ድኳን ኣይተዛረብኩዋን። ግደፈና እንዶ፣ ዘፍቀረ እኮ ንፈልጦ ኢና። ከም ዘፍቀረ መንፊት የለን። ዘውዲ በጃኺ እባ። እሞ እንታይ ፈሊጣ ደኣ ከምኡ ኢላትኒ? ክትጥንቁል መቸም ኣይትኽእልን እያ። ኣነ ዝፈለጥክዎ ነገር የብለይን። ባዕልኺ ኢኺ ከምዚ ትብሊ ዘለኺ። ፍለጥ ኣይትፍለጥ፣ ድሕር ሕጂ ብዛዕባኻ ሓንቲ ክትብለኒ ከም ዘይብላ ሓብራ። ርክብና ካልእ እንድዩ ዝመስላ ዘሎ። ኣነ ዘውዲ ኣነ ብከምኡ ከም ዘይጨማለቕ ንገራ። ሕር። ዘውዲ፣ ቡን ኣላ? ኣለወ። ደሓን ዲኺ ደኣ? እንታይ ኮንኪ? ዋ፣ ኣንቲ ደሓን ዲኺ? ኣይደሓንኩምን ዲኹም ምስ ነጋሲ? ዋላ ሓንቲ ኣይኮንኩን ማማ። እንዳ ነባዕኪ ደኣ እንታይ ዋላ ሓንቲ ኣይኮንኩን ኢልካ ዘረባ? ማማ፣ ባባ ሕማቕ እዩ ዝገብር ዘሎ። እንታይ እዩ ገይሩ? ነዚ ሃይሉ ዘይተበገሰ ሓዳርና ስግኣት ይኾኖ ኣሎ። ኣንቲ ቆልዓ እንታይ ኢኺ ትብሊ ዘለኺ? ኣነ ነግረኩም ኣለኹ። ንነጋሲ ምምርዓወይ ብምርጫይ። ምርጫና ስለ ዝኾነ ዶ ኣይኮነን ንምርጫኺ ተቐቢልና መርዒናኪ? እሞ ሕጂ ግን ባባ ከምኡ ዓይነት ሓሳብ የብሉን። ንነጋሲ ብዝገበሮን ዘይገበሮን ኣብ ስራሕ እናዋረደ ከም ዝነፍጽ እዩ ዝገብሮ ዘሎ። ኣብ ስራሕ ደኣ ናይ ስራሕ እንድዩ ትመርሃዊት ጓለይ። ከምኡ ኣይኮነን ማማ። ድኽነቱ እናጠቐሰ ዘናእስተይ ኣለዎ። ንሕና ብዛዕባ መጻኢና እናተላዘብና ሓዳራ ዘየውጽኻያ ክጸራ ኢለ ዶ ጓል ይህበካ እየ እንዳበለ ዛረቦ ስለምንታይ? ደሓን፣ ደሓን። ደሓን መርሃዊት ጓለይ፣ ደሓን። ኣቦኹም ይምጻእ ንዛረቦ ኸኣ። ተዛረብዮ። ብዛዕባ ጓልኩም ክቁርብ ኣይትሓስቡን ዲኹም? ኦይ፣ ስእልኪ ኣይተካብድዮ። ዋእ። እንታይ ተካብድዮ ዳ? ብሰንኩ ዓዲ ከይና ንቀመጥ እዩ ዝብለኒ ዘሎ። እንታይ ዓዱ? ሃብትሽ ሓወይ፣ ኣነ ከም ሓፍትኻ ክምዕደካ። እዛ ጓል እዚኣ ፈጺማ ንዓኻ ትኸውን ጓል ኣይኮነትን። እዚ ሃልዋስ ባህ በሎም፣ ሕጂ ኸ እንታይ እዩ ዝብል ዘሎ? ብዙሕ እንዶ ኣብ ከምኡ ትገደስ። ንስኻ ጉዳይ ስራሕኻ ጥራይ ግበር። ኣንታ ባባ፣ ኣብ ጸገም የእቲኻኒ ክንስኻሲ ብዛዕባ ጸገም ኣይትሕሰብ ክትብለኒ? እዚ ሰብኣይ እንታይ ይሓስብ ኣሎ ክንፈልጦ ክንክእል ኣለና። ዓዲ ጓል ኣጥኒሱ ክሰምዕ ኮላስ እንታይ ከም ድብሉ ኸኣ ሕሰብ። ኣነ ክብረይ ክሕሉ እየ ዝቃለስ ዘለኹ። ኣብ ዓደይ ከኣ ናይ ሕርሻ ፕሮጀክት ኣለኒ። እሞ እዚ ደኣ ሕጂ ድዩ ክሕስበካ ነይርዎ ጆርጆ? ኣቐዲምና ካብታ ሊሊ ትበሃል ክትርሕቕ ተዛሪብና መስለኒ። እንታ ባባ፣ ንስኻ እንታይ ኢኻ ተዛሪብካ? ኣዴኻ እንድዒ ተዛሪባ፣ ኩላህና ተዛሪብና ማለት እዩ። ሕጂ ድማ ሰብ ዘይገበሮ ስለ ዘይገበርካ ዘሰክፍ የብልካን። ዘርኢ ማርያም እቲ ጉዳይካ ከይፈልጦ ድዩ ዘሰክፈካ ዘሎ? ዓዲ ብምሉኡ ኸ? ዓዲ ትብለካ ይብላን ጆርጆ። ሃሎ። ሃሎ። ኣውዓሎም እየ ኣቶ ባህበሎም። ወይለከ፣ እንታይ ደኣ ሓሲብኩም ወደይ? ብዛዕባ ምንታይ? ደዊልካ ኢለ ካብ ማስራ ደዊልካ ትፈልጥ ወደይ? በለ ጽቡቕ ምድዋል ይግበሮ። ኣቶ ባህበሎም፣ ብዓቢኻ ልግጫ ጽቡቕ ኣይኮነን። ኣብ ርእሲ ሰብ ተሰቒልካ ድማ ኣይትላገጽ። ኣይ፣ ኣይ ኣውዓሎም፣ ኣብ ርእሲ ሰብ ድማ ተሰቒለ? ብሕጂ ደኣ ኣይግበረለይ እምበሪ፣ ክሳብ ሕጂሲ መሬት ዓደይ እኳ ደሊለ ረገጽኩ። ደሓን፣ ደሓን ክሕጽረልካ። ወወይ፣ ዋ ሓቅኻ ኣይሰዓትካዮን። ገንዘብ እያ ትበልዕ ሞባይል። እንታይ ኢና ንሰምዕ ዘለና? ጉዳይና ኣይተወደአን ድዩ? ነገር ጭራ እንተለዎ ኩሉ ግዜ ንድሕሪት እንድዩ ኣውዓሎም ሓወይ። ሕጂ ድማ ነገርና ጭራ ኣጽኒሑ። እንታይ ክገብር ኢልካኒ? ግደፍ ኣቶ ባህበሎም፣ ከም ሰብ ኩን። ጉዳይ እንተለካ ብሽማግለታት እምበረይ፣ ሕጊ እንዳጠቐስካ ኣይተፈራርሃና። እንታይ መጺእኩም ትበልዑ? ምን እንተይገበረ ዶ ይፈርሕ እዩ? ንሶም ሽፋን ስለ ዝገበሩልኩም ዶ ኣይኮንኩምን ኣበርኩም ክትሽፍኑ ናብ ፍትሕ ዝጎየኹም? ኣነ እኮ እየ ዘይፈለጥክዎ፣ ግርህነት ሒዝኒ። ኣብ መወዳእታ እኳ ተፈሊጥኩም እንዲኹም። ትጋገ ኢኻ ዘለኻ። ኣይተጋገኹን። ጀርጆ ኣብ ሓዳሩ እንከሎ እዩ ጓል ኣጥኒሱ። እዚ ከኣ ብሕጊ የሕትት እዩ። እታ ወሊዳ ዘላ ኸኣ መዓስ ከም ዝጠነሰት፣ መዓስ ከም ዝሓረሰትን ከኣ ግዜ ባዕሉ ባዕሉ ክነግረና እዩ። ሃተፍተፍ ኢኻ ትብል ዘለኻ ኣቶ ባህበሎም። ሕኑቕ ዓፍራ የውጽእ ኮይኑ ክትጻረፍ ጀሚርካ? ደሓን፣ ደሓን፣ ደሓን። ነጊርካዮ እንዲኻ። እቲ ዝበሃል ኢልካዮ ኢኻ እኮ። ኢነፍ። ንረኣይ ኢና ደሓን፣ ግዲ ይብልካ። ዋይ፣ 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 እታ ጓለይ መጻወቲ ኮይና። ንዓይ ከኣ እዚ እዩ ዘሕዝነኒ። ብግቡእ ቃል ኪዳን ኣሲርና እንተንነብር ጓል ኣጥኒሱ ምተባሃልካ። ኣኽ፣ ወይ ኣነ ሊሊ። በቃ እዚ ኮይኑ ሽሙ። ሊሊ፣ ኣነ ከተረጋግእንን ከተማኽርንን ኢለ እየ ዝነግረኪ ዘለኹ። ኣነ ሓንቲ ዝመኽረካ ቃል ኪዳን ክንኣስር እዩ። ካልእ ወላ ሓንቲ ዝብለካ የብለይን። ሊሊ፣ እንታይ ክትኾኒ ዘለኺ? ኣብ ክንዲ ኣጆኻ ኣብ ጎንኻ ኣለኹ ገዲፍካስ ዘይከውን ትዛረቢ? ረ ንመን እየ ዘማኽሮ? ጆርጆ፣ ብዛዕባ ነብስኻ ጥራይ ኢኻ ትሓስብ። ኣነ ዘለኹኻ እባ ክትፈልጥ ፈትን። እፈልጥ እየ። ከም ዘይፈልጥ ኣይትሕሰብኒ። እንተ ትፈልጥ እሞ ዘይትርድኣኒ ደኣ? ንስኺ እኳ ኢኺ ምርዳእ ትኣብይኒ ዘለኺ። ጽባሕ ንግሆ ንዝድርቢ ቃል ኪዳን ማዕረ ክንድኡ ኣኽቢርኪ ትርእይዮ? ፍቕርን ውላድን ተተረኺቡሲ ካብኡ ዝዓቢ ቃል ኪዳን ኣሎ ድዩ? ኣብ ማእከል ሕብረተሰብ ክሳብ ዘለና፣ ሕብረተሰብ ዝጠልቦን ዝቕበሎን ክንገብር ግቡእ እዩ ጆርጆ። ኣነ ግን ብዛዕባይን ብዛዕባኽን እየ ዝሓስብ። ንስኺ ግን ብዛዕባ ካልኦት ኢኺ ትሓስቢ ዘለኺ። ትደልይዮ ኣብ ኢድኪ ጨቢጥኪ ከለኽስ ሰብ እንታይ ክብለኒ ኢልኪ ትሓስቢ? ቁሩብ ካብ ሕሉፍ ተመክሮና ክንመሃር ኣይንኽእልን ዲና? ምስ ዘውዲ ኣሽሓት ኣፍሲስና ተመርዒና፣ ቆልዓ ወሊድና፣ ፍቕሪ ስለ ዘይነበረና ግን ክንቅጽል ኣይከኣልናን። እሞ ስለ ዘይቀጸልኩም፣ ከም ምኽንያት ተቕርቦ ንቃል ኪዳን ድዩ ክኸውን ዘለዎ? ካልእ ተለካ ኣምጽእ እምበር እዝስ ቅቡል ኣይኮነን። ጆርጆ፣ ሰነድ ዘይብሉ ናብራ መሰረት ከም ዘይብሉ ህንጻ ምዃኑ እባ ኣይትዘንግዕ። ነጊርክኒ እኳ ኢኺ ሊሊ። ምድግጋም የድልየኒ ድዩ? ጸማም ድየ ኣነ? ሕጂ እውን እኮ ክኸሱኒ እዮም ምስ በልካ ዝመጸ ዘረባ እዩ እምበር፣ ኣነ ደኣ ስለ ዝረብረብኩ ክደግመልካ እውን ኣይደልን እየ። ግድን ውዕል ንግበር ትብሊ ተሊኺ፣ ምምሕዳር ኬንና ኸኣ ክንፈራረም ንኽእል ኢና። እንታይ? እንታይ ኢልካ? ክትፈልጥ፣ ኣነ ንቡር መርዓ ክገብር እየ ዝደሊ። ኡፍ። ኩልኹም ከተጸልሉኒ እንዲኹም ትሓስቡ ዘለኹም። እንታይ ድኪ ኣብለኪ ኣለኹ? ስለምንታይ ግን ሓሊኻ ትዛረበኒ ኣለኻ ሃብቶም? ካብ ኣነ ከም ዝቐርበካ እየ ዝፈልጥ። እሞ ተቕሪብክኒኸ? ጌጋ እናፈጸምኪ ትም ኢለ ክርእየኪ ኣለኒ? እንታይ ኢለኪ ኸ ናብ ድኳና ኺድኪ ተዛረቢ? ኣነ ዶ ኣብ ድኳና ከይደ ተዛሪበ እየ? ኣበይ ደኣ ተዛሪብክያ? ኣነ መቸም ኣብ ድኳና ኣይከድኩን። ደሓን፣ ኣብ ዝኾነ ይኹን። እንታይ ኢለኪ ናይ ኣልዒልኪ ተዛረቢ? ስለምንታይ ኢኺ ናተይን ናትክን ርክብ ከ ዓዲ ምሉእ ክፈልጦ ትጽዕሪ ዘለኺ? ሃብቶም፣ ትቕየረኒ ኣለኻ። እዚ ድማ ኣብታ ድኳን ክትውዕል ምስ ጀመርካ ተምጽኦ ዘለኻ እዩ። እንታይ ስለ ዝረኣኽለይ ከምዚ ትብሊ ዘለኺ? ኩለን ደቂ ዓድና ዝብላኻ ዘለዋ ኣይኮነን ድዩ? እንታይ ኢለን? ኣነ ኣብ ድኳን ክተሓጋገዝ ኣይክእልን? ኣነ ድማ እዚ ከም ስራሕ እየ ዝቖጽሮ። ኣታ ሃብቶም፣ ካሊእ ኢልካ ግዳ ደይትዛረብ። ዘውዲ ጥውይቲ ጨርቅስ ንዓኻ ተስርሐካ። ነገሰት፣ በጃኺ ኣፍኪ ሓዝለይ። ምስ ዘውዲ ዘዛርብ ምኽንያት የብልክን። ኣታ ነውን ምስኣ ክዛረብ ድሌት የብለይን። ንሳ ግን ክትፈልጥ ደየድልያ ዘረባታት እያ ትዛረብ ዘላ። ናብ ድኳና ተኸድኪ እንታይ ክትብለኪ? ሕጂ እውን ንዓ ደጊፍካ ኢኻ ትዛረበን ዘለኻ? ኣቲ ጓል፣ ኣነ ንዓ ደጊፈ ኣይዛረብን እየ። ንስኺ ግና ምስ ዘየለኪ ሰብ ምዝራብ ግደፍዮ። እንታይ ክገብር ኢሉ ድኳን ዝመጽእ ዘሎ ዘምስል ዘረባ ተዛሪብክያ። ሕጅስ ሓቀይ እንድየ። ኣብኡ ኢኻ ትውዕል ዘለኻ። ኣዋልድ ዓድና ድማ ሓቀን ኣቲ ኣዋልድ ዓድና ዘረባ ግደፍዮ። ኣዋልድ ዓድና እንትርፎ ምሕማይ እንታይ ዶ ንፈልጥ ኣለና? ኣቦይ ባህጎን እውን እኮ ኣብ ድኳኖም ምውዓልካ ደስ ዝብሎም የለን። ኣቲ ናቶም እውን ግደፍዮ። ኣነ ገዲፈዮ ኣይገዲፈዮ ግን እንታይ ትርጉም ኣለዎ? እስኺ ዘልዓልክዮ ዘረባ ኢና ንዛረብ ዘለና። ዝኾነ ኮይኑ ከምዚ ኢለን ክሪኣና ኣዋልድ ዓድና ጽቡቕ ስለ ዘይኮነ፣ ኪዲ ሕጂ ገዛኺ። ሕራይ ክኸይድ እየ። ዘውዲ ግን ምሳይ ከይትዛረብ ኣጠንቅቃ። ኣቲ ናትክን ግበሪ። ናብኣ ዘምጽእ ምኽንያት የብልክን። ንዓይ ድማ ኣብ ቅድሚ ኣዋልድ ዓድና ኣይተቃልዕኒ። ፍቕርና ምስጢር ጌርና ንሓዞ። ኣነ ከምኡ ከም ዘይፈቱ ትፈልጢ ኢኺ። ሃብቶም፣ ካብ ልብኻ ዲኻ ትዛረበኒ ዘለኻ? ካብ ልበይ እወ። እሞ ዘውዲ እያ ተቃልዓካ ዘላ። ኣውሪድለይ ኣነ ኣይኮንኩን። ኣንቲ ክንደይ ዘረባ ምድግጋም ትፈትዊ ኢኺ። ኣደብ ትገብሪ ተኾይንኪ ግበሪ። ኪዲ ሕጂ ገዛኺ። ኣይከይድን ኣታ። ኣብ ናይ ዘውዲ ድኳን ዶ ኣለኹ እየ። ኣትኸድን ዶኒ? ኣይከይድን እኮ ኢለካ። በሊ ብዚ ዋዕሊ። ሊሊ፣ ዕድለኛ ኢኺ። ወሊድኪ ክትስዕሚ በቒዕኪ። እንታይ እሞ፣ ድሌታት ናይ ሰብ ከም ሑጻ ባሕሪ እዩ ዘይውዳእ። ዝተሃንጠኻሉ ምስ ዝረኸብካስ ካልእ ኢኻ ተናዲ። ቃል ኪዳን ክኣስር ምድላየይሲ ካልእ ምንዳይ ጌርኪ ሓሲብክዮ? ዋእ ሊሊ፣ ንድሕሪት ቁሊሕ ምባል ክተድልየኪ እያ። ንድሕሪት ቁሊሕ ምባል ጽባሐይ ከጥፍአለይ ተዘይኮይኑ ከም ዘይዓብሰለይ ኣጸቢቕኪ ትፈልጢ ኢኺ ኣዱ ሓፍተይ። ደሓር ከኣ ቃል ኪዳን ክኣስር ምድላየይ እሞ እንታይ ሓጢኣት ኮይኑ እዩ? ቃል ኪዳን እንኮላይ ምስ ፈጣሪ እንኣትዎ ኪዳን ምዃኑ ዘንጊዕክዮ? ሊሊ፣ ጋማ ቃል ኪዳን ኣሲርኪ ክርኢ ዘይደሊ ሰብ የለን። እንተኾነ ግን ቃል ኪዳን ተሪፉ ማለት እኮ ኩሉ ተሪፉ ማለት ኣይኮነን። በቲ ዝረኸብካዮ ተመስገን ምባል ኣገዳሲ እዩ ሊሊ። ንዓና እባ ኸኣ ርኣይ። ጸልማት ተሳዒሩ ኣብዚ ምብጽሐይ ንፈጣሪየይ ኣመስጊነ ነመስገንቲ ሂበዮ እየ። ግን ከኣ ኩሉ ሙሉእ ክኾነለይ ብግቡእ ቃል ኪዳን ኣሲረ ክነብር ደልየ። እንተዘይኮይኑኸ? እውይ ኣዱ ሓፍተይ ከምኡ ኣይትበሊ። ክኸውን እዩ ጥራይ በልኒ። ኣብ ኢድና ዘሎ እሞ ደሓን፣ ኣብ ኢድ ካልእ ዘሎ ግን ክኸውንን ከይከውንን ይኽእል እዩ። ተስፋ ኣቑርጽኒ በሊ ሕራይ። ዝሞተን ተስፋ ዝቖረጸን ከኣ ሓደ ኮነልኪ። በጃኺ ኢለኪ፣ ካባኺ ዘይጽበዮ መልሲ ኣይትሃብኒ። ክትፈልጢ ሊላ፣ ኣነ ንሓዳር ከም ውሕስነት ሓጎስን ቅሳነትን ይኸውን እዩ ዝብል እምነት የብለይን። ኣብ መንጎ ክልቴኹም ዘሎ ውላድ ልዕሊ ቃል ኪዳን እዩ። ጆርጆ ኸኣ ስለ ዘፍቀረኪ እኮ እዩ ካባኺ ውላድ ብሂጉ። ኣበይ እሞ ንሕና ተንረኽቦ እዚ ዕድል ካልእ እኮ ኣይምተመነኹ። ዘይተበጽሐ ኩሉ መልኣኸ እባ ኣይትበሊ። ከይበጻሕካዮ ኢኻ ከምኡ ትብል እምበር፣ ምስ በጻሕካዮ ነቲ ካልእ ኢኻ ተናዲ። ንነዊሕ እዋን ዝተመነኽዎ ክፈርስ ፍጹም ኣይወሓጠለይን እዩ። ዝረኸቦ ኣቕለሎ ትገብርዮ ኣለኺ ሊሊ። እውይ፣ ምቕላልስ የቕለል ኮን ኣዱ ሓፍተይ። እሞ ተመስገን በሊ። ጌታ እውን እኮ ተተቖጢዑ ነቲ ዝሃበና ክምንጥለና ይኽእል እዩ። እውይ ኣታ ኣዱ ሓፍተይ እንተ ኾንኪ። በስመኣብ። ፈጣሪ ሰብ ጌርክዮ ክጥዓስ። ዘውዲ! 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 ኣቤት። ኣለኺ ዶ? ኣለኹ። ከመይ ውዒልኪ? ደሓን ዶ ከመይ ውዒልኪ? ኣልሓምዱሊላህ። ኣይ ክኸይድ እየ። እሞ ብሕት ኢልና ክንዕልል እንድየ ደኣ ደልየ ነይረ። ውይ፣ ድኳነይ ከ ደኣ? ክሳብ ንምለስ ዘይትሕልወላ። ኣነ ተኸትኩልክን ሓይሽ። ኣይንድንግንና ሓንሳብ ሓልወለይ። ርእየላ። እነይ። ወረኛ ኾንካ ዶ ወደይ ትፍጠር ኢኻ። ሰላም፣ ሰላም። ርግኣት ሓፍተይ፣ ናብዚኣ ዝመጻኹላ መዓልቲ ኣዝያ ዝተረግመት ክትከውን ኣለዋ። ዋእ፣ ኣቶ ጆርጅ ሓወይ፣ ከመይ ጌርካ ከምኡ ትብል? ኣዕሩኽተይ ኩሉ ዝበሉኒ ሕጂ እዩ ዝርደኣኒ ዘሎ። ዕድለኛ ኣይኮንኩን፣ ምስ ዕድለይ እየ ዝማረር ዘለኹ። ጆርጆ፣ ንስኻ ኣዚኻ ዕዉት ሰብ ኢኻ። ንዓና ኸኣ ክትፈልጥ እታ ዝመቀረት መዓልቲ እያ ነይራ። ብፍላይ ኣነ ነቲ ብስእሊ ጥራይ ዝፈልጦ ዝነበርኩ ምስልኻ፣ ሕጂ ብኣካል ክርእዮ ምብቅዐይ ንነብሰይ ከም ዕድለኛ እየ ዝሓስባ። ደሓር ከኣ ድሕሪ ጸበባ ራህዋ ከም ደሎ ኣነ ደይ ንዓኻ ክነግረካ። ንስኻ ጥራይ ከምኡ ጌርካ ዓቕልኻ ኣይተጽብብ ጆርጆ ሓወይ። ቴንክ ዩ ርግኣት ሓፍተይ። እቲ በሃበሎም ዝበሃል ሰብኣይ ፈጺሙ ጥዕና የብሉን። ሓቀይ? መባእስትኻስ ለባም ይግበረልካ ዝብልዎ ዘረባ እንከሎ፣ ናተይ ግና ልቢ ዘይብሉ ዳንደ ዝኾነ መባእስቲ ረኺበ። ከምቲ ሰለማዊ ዘዕለለኒ እንተኾይኑ፣ ጽቡቕ ኣለኻ፣ ኣይተጋገኻን። ሕጂ ግን ዝገበረ እንተገበረ ብዝበጽሖ የብሉን። ንስኻ ጥራይ ከይትፈርሖ ጆርጆ ሓወይ። ሄይ፣ ነዊሕ ዕላማ ዘለዎ ሰብ እኮ እዩ ዝፈርሕ ርግኣት ሓፍተይ። ዝሞተ ኣድጊ ጥራይ ካብ ዝብኢ ዘይፈርሕ። እዋእ፣ እሞ እንተፈሪሕናሉ ደኣ። ኣልዒልዎ ዘሎ ጉዳይ እኮ ብዓይኒ ሕጊ ከመይ ከም ዝረአ ክንፈልጦ ክንክእል ኣለና። ክንዲ ጣፍ ዝዓብየካስ ከም ጣፍ የድቅቐካ ድዩ ዝብል ባባ? ሊሊ ምውላዳ ዓይኑ ደም መሊእዎ። እንታይ? ሃሎ። ሄሎ ኣቦ፣ ከመይ ቀኒኻ? እመስገን ኣምላኽ። ነዛ ሓጻር ዕድመይ መሊሽኩም ከተሕጽርዋ እንዲኹም ሕኹት ትብሉ ዘለኹም? ኣንታ ኣቦ፣ እንታይ እዩ ወሪዱካ ዘሎ? ሰይጣንኩም ወሪዱኒ እታ፣ ሰይጣንኩም ወሪዱኒ። እወ፣ እቲ ሰይጣነይ ከኣ ካብ ሰይጣንኩም ይገድድ። ሕጂ ደሓን ዘረባ ከነሕጽሮ፣ ገዛ ደዊለ ጸኒሐ። ስለምንታይ ነስመራ ከም ዝኸድካን ኣይገረማን እዩ። እንታይ ክዓብሰልካ እዩ ክሲ ወድኽሲ? ነቲ ሓቂ ብርእሳ እንተ ተቐብረት፣ ብእግራ እንተ ኣውጻእኽዋስ ንዓኻ እንታይ ሓበጠካ ስቕ ዘይትብል? እወ፣ ምስ ዘውዲ ጓለይ ከኣ ዝኣክል ተረዳዲእና ስለ ዘለና ንስኻ ስቕ ጥራሕ በል፣ ስቕ። ነዚ ክትግዕታ ዶ ትርህጻ ይበሃል። ነዚ ክትብል ኸኣ ካብ መን ዶ በልዎ ደዊልካ? እንዳው ዓለምሲ ይብለካ ኣለኹ። ኣብ ርእሰይ ሸሸይ በሉ ማለትሲ ዘበት፣ ዘበት። ሃሎ፣ ሃሎ።